በስመ አብ ወወልድ ወመንፈስ ቅዱስ አሐዱ አምላክ። ይትባረክ እግዚአብሔር አምላከ አበዊነ፣ ስቡሕኒ ውእቱ ወልዑልኒ ውእቱ እስከ ለዓለም። ናይ ኣቦታትና ኣምላኽ እግዚኣብሔር ሽሙ ንዘለዓለም ዝኸበረን ዝተመስገነን ይኹን። ብክርስቶስ ክርስቲያን፣ ብወልድ ውሉድ፣ ብመንፈስ ቅዱስ መንፈሳውያን ዝተሰመኹም፣ እዚ መርሃ ግብሪ እዚ ኣብ ውሽጢ ዓድን ኣብ ወፃኢ ዓድን ኮንኩም እትከታተሉ ዘለኹም ናይ እግዚኣብሔር ውሉድ ዝኾንኩም ኣቦታተይ፣ እኖታተይ፣ ኣሕዋተይ፣ ኣሓተይ፣ ህፃናት እውን ኩላትኩም በቲ ዝፈተወና፣ በቲ ዘፍቀረና፣ ክሳዕ ሞት መወዳእታ ነብሱ ኣሕሊፉ ዝሃበና ብመድኃኔ ዓለም ብኢየሱስ ክርስቶስ ፍጹም ሰላም ሰላም ይብለኩም ኣለኹ። ከመይ ቀኒኹም? ከመይ ጸኒሕኩም? ኣሜን። እግዚኣብሔር ኣምላኽና፣ እግዚኣብሔር ኣቦና፣ እግዚኣብሔር ፈጣሪና፣ እግዚኣብሔር ሓላዊና፣ ናይ ነብስና ሓላዊ፣ ካብ ዘለዓለማዊ ሞት ናብ ዘለዓለማዊ ህይወት፣ ካብ ህልም ዝበለ ጸልማት ናብ ዘደንቕ ብርሃን ዘሳገረና፣ ብሰማያዊ ስፍራ ብመንፈሳዊ በረከት ኩሉ ዝባረኸና፣ ናይ ኣቦታትና ናይ ኣብርሃም ኣምላኽ፣ ናይ ይስሐቅ ኣምላኽ፣ ናይ ያዕቆብ ኣምላኽ፣ ናትና እውን ኣምላኽን ኣቦን ዝኾነ እግዚኣብሔር ሽሙ ንዘለዓለም ዝኸበረን ዝተመስገነን ይኹን። ናይ እኖና ናይ ቅድስቲ ድንግል ማርያም ጸሎት፣ ናይ ቅዱሳን መላእኽቲ ሓልወት፣ ናይ ጻድቃን ናይ ሰማዕታት በረከት ምስ ኩላትና ይኹን። ኣብ ዝሓለፈ ኣብ ቀዳማይ ክፋል ስለ ቅዱስ ጴጥሮስ ዝምልከት ሕጽር ዝበለ ናይ እግዚኣብሔር ቃል ተዘራሪብና፣ ተመሃሂርና ነይርና። በዚ ዕለት እዚ ኸዓነይ ስለ ሃዋርያ ቅዱስ ጳውሎስ ክንመሃሃር ኢና። ናይ ኣምላኽና ናይ እግዚኣብሔር ሰናይ ፈቓድ ይኹን። ናይ ትምህርትና ርእሲ ዝኸውን ካብ ኣሳዳዲ ቤተ ክርስቲያን ናብ ተሳዳዲ ሃዋርያ ዝብል ርእሲ ክኸውን እዩ። ዘምህር እግዚኣብሔር እዩ፣ ዝመክር እግዚኣብሔር እዩ። ሕዚ እውን ብድጋሜ ኣምላኽና እግዚኣብሔር ንኹላትና የምህረና። ንዓይ ዝዛረበሉ ኣፍ ኣንደበት፣ ንዓኹም እውን እትሰምዕሉ እዝነ ልቦና ኣምላኽና እግዚኣብሔር ይዓድለና። መድኃኔ ዓለም ኢየሱስ ክርስቶስ፣ ሰማይን ምድርን ክሓልፉ እዮም፣ ቃለይ ግን ኣይሓልፍን ኢሉ ከም ዝተዛረበና፣ ነዚ ዘይሓልፍ ዘለዓለማዊ ዝኾነ ናይ እግዚኣብሔር ቃል ብህድኣታ ንክትሰምዑ ብፍጹም ፍቕሪ ይልምነኩም። እና ናይ ቅዱስ ጴጥሮስ ርኢና ኢና። ሕዚ ኸዓ ናይ ቅዱስ ጳውሎስ ጻውዒት ከመይ ከም ዝኾነ፣ ህይወቱ እንታይ ይመስል ከም ዝነበረ፣ ብኸመይ መንገዲ ንእግዚኣብሔር ከም ዘገልገለ ክንርኢ ኢና ማለት እዩ። ኣብ ግብረ ሃዋርያት ምዕራፍ 9 ካብ ቁጽሪ 1 ጀሚርና ክሳዕ ቁጽሪ 6 ክነንብብ እንከለና ከምዚ ዝብል ቃል ንረክብ። ሳውል ግና ነቶም ደቀ መዛሙርቲ ጐይታ ክቐትሎም እየ ኢሉ እናተሓነየ ናብቲ ሊቀ ካህናት ከደ። ዝኾነ ይኹን ነቶም መንገዲ ጐይታ ዝስዕቡ ሰብኡትን ኣንስትን እንተረኸበ ድማ እናኣሰረ ናብ ኢየሩሳሌም ከምጽኦም ዘኽእሎ፣ ናብተን ኣብ ደማስቆ ዘለዋ ኣብያተ ጸሎት ኣይሁድ ዝበጽሕ ናይ ፍቓድ መልእኽቲ ካብ ሊቀ ካህናት ለመነ። ክኸይድ እንተሎ ኸዓ ናብ ከተማ ደማስቆ ቀረበ። ብድንገት ድማ ካብ ሰማይ ብርሃን ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ስለምንታይ ተሳጎኒ?" ዝብል ድምፂ እውን ሰምዐ። ንሱ ድማ፣ "ጐይታይ፣ መን ኢኻ?" በሎ። ጐይታ ድማ፣ "ኣነ እቲ ንስኻ እተሳጉጎኒ ዘለኻ ኢየሱስ እየ። በሊሕ ነገር እንተረገጽካ ንባዕልኻ እዩ ዝገደካ" በሎ ይብለና። ስለ ቃሉ ናይ ኣምላኽና ናይ እግዚኣብሔር ሽም ዝኸበረን ዝተመስገነን ይኹን። ሃዋርያዊ ቅዱስ ጳውሎስ ኣብዚ ኣብ ግብረ ሃዋርያት ምዕራፍ 9 ካብ ቁጽሪ 1 ጀሚርና ኣብ ዘንበብናዮ ናይ መጽሓፍ ቅዱስ ክፍሊ ናይ መጀመርታ ስሙ ሳውል ይበሃል ከም ዝነበረ ንርዳእ። ቅዱስ ጴጥሮስ፣ ጴጥሮስ ቅድሚ ምብሃሉ ስምዖን ነይሩ፣ ግን እስኻ ጴጥሮስ ኢኻ፣ ከውሒ ኢኻ ከም ዝበሎ፣ ሳውል እውን እቲ ቤተ ክርስቲያን ዘሳድድ ዝነበረ፣ ንክርስቲያን ዘእስር ዝነበረ፣ ናይ ኢየሱስ ክርስቶስ ኣምላኽነት ዘይኣምን ዝነበረ፣ ንብዙሓት ሰባት ናይ ኢየሱስ ክርስቶስ ኣምላኽነት ንክኽሕዱ ዘገድድ ዝነበረ፣ ብጣዕሚ ዝጻረፍ ዝነበረ፣ ዘሳድድ ዝነበረ፣ ደቂ ሰባት ዘንገላትዕ ዝነበረ፣ ብጣዕሚ ብትዕቢተኛ፣ ብትዕቢት ዝተመልአ ዝነበረ ሰብ፣ መድኃኔ ዓለም ኢየሱስ ክርስቶስ ኣብ ደማስቆ ከተማ ተገሊጹ ከመይ ገይሩ ከም ዝጸውዖ ንርዳእ ማለት እዩ። ናብ ጎይታና ኢየሱስ ክርስቶስ ብቲ ናይ መጀመርታ ስሙ "ሳውል፣ ሳውል፣ ስለምንታይ ኢኻ ተሳጉጎኒ?" ኢልዎ ማለት እዩ። እና ሳውል እዚ ነገር እዚ ክርድኦ ኣይኽእልን። ኣይሁዳዊ እዩ። ብናይ ኢየሱስ ክርስቶስ ኣምላኽነት ኣይኣምንን። እንኳን ብናይ ኢየሱስ ክርስቶስ ኣምላኽነት ክኣምንስ፣ ንቶም ብኢየሱስ ክርስቶስ ዝኣመኑ፣ ናይ ኢየሱስ ክርስቶስ ሰዓብቲ ተኸተልቲ ዝኾኑ ዘሳጉግ፣ ዘእስር፣ ንቶም ክርስትያናት ኩሎም ንኽእሰሩ ካብ ሊቀ ካህናት ፍቓድ ዝልምን፣ ሊቀ ዲያቆናት ሰማዕት ቅዱስ እስጢፋኖስ ክቕተል ከሎ ናይቶም ቀተልቲ ክዳን ሰብሲቡ ሒዙ ዝነበረ፣ ሰባት ክቕተሉ ከለዉ፣ ክእሰሩ ከለዉ ዝተሓባበር ሰብ እዩ ነይሩ። ግን እንታይ ኢልዎ? ኢየሱስ ክርስቶስ ተገሊጹ፣ "ሳውል፣ ሳውል፣ ስለምንታይ ተሳጉጎኒ ኣለኻ?" ኢልዎ። ሃዋርያ ቅዱስ ጳውሎስ ካብቶም 12 ሃዋርያት ኣይኮነን። ግን ባዕሉ ኢየሱስ ክርስቶስ ተገሊጹ ሃዋርያ ዝገበሮ፣ ዝተመረጸ ኣቕሓ ዝገበሮ፣ ብርሃን ዓለም ዝገበሮ ሰብ እዩ ቅዱስ ጳውሎስ። እና ብዙሓት ሰባት ኣብዚ ዘመን እዚ ከም እንሪኦ ተላዒሎም፣ "ኣነ ሃዋርያ እየ፣ ኣነ ነብይ እየ፣ ኣነ ከምዚ እየ" ይብሉ። ከምኡ ማለት ኣይከኣልን። ናይ ኢየሱስ ክርስቶስ ሃዋርያ ንክኸውን ሓደ ሰብ ናይ ኢየሱስ ክርስቶስ ሞትን ትንሳኤን ክርኢ ክኽእል ኣለዎ። ምስ ኢየሱስ ክውዕል ኣለዎ። ምስ ኢየሱስ ክሓድር ኣለዎ። እቲ ኢየሱስ ክርስቶስ ዝገበሮ ነገር ኩሉ ክርኢ ኣለዎ። ቅዱስ ጳውሎስ ግን ባዕሉ ክርስቶስ ስለ ዝተገለጸሉ ሃዋርያ ኮይኑ እዩ። ናይ መን ሃዋርያ? ናይ ክርስቶስ ሃዋርያ፣ ናይ እግዚኣብሔር ሃዋርያ ኮይኑ እዩ። ስለዚ ቅዱስ ጳውሎስ ባዕሉ መድኃኔ ዓለም ኢየሱስ ክርስቶስ ዝጸውዖ ዓብዪ ሃዋርያ እዩ ማለት እዩ። እና መን ኢኻ ምስ በሎ፣ "ተሳጉጎኒ ዘለኻ ክርስቶስ እየ" ኢልዎ። እዚ ማለት እንታይ ማለት እዩ? ኣብ ቤተ ክርስቲያን መከራ ምብጻሕ፣ ኣብ ክርስቲያን መከራ ምብጻሕ፣ ብክርስቶስ ክርስቲያን፣ ብወልድ ውሉድ፣ ብመንፈስ ቅዱስ መንፈሳውያን ዝኾነ ኣብ ናይ እግዚኣብሔር ቤተሰብ፣ ኣብ ደቂ እግዚኣብሔር መከራ ምብጻሕ ማለት ብኻሊእ ኣበሃህላ ኣብ ክርስቶስ መከራ ምብጻሕ ከም ዝኾነ ካብዚ ናይ መጽሓፍ ቅዱስ ክፍሊ እንርዳእ ማለት እዩ። ኣብዚ ሰዓት እዚ ናይ ሃዋርያ ቅዱስ ጳውሎስ ህይወት ተቐይሩ። ኣምላኽና እግዚኣብሔር ናይ ኩልና ህይወት ይቐይረልና። ብእውነት እንታይ ዓይነት መሓሪ ዝኾነ ኣምላኽ እዩ! እንታይ ዓይነት ርህሩህ ዝኾነ ኣምላኽ እዩ! እንታይ ዓይነት ይቅር በሃሊ ዝኾነ ኣምላኽ እዩ! ነቲ ክርስቲያን ዘንገላትዕ ዝነበረ፣ ነቲ ክርስቲያን ዘእስር ዝነበረ፣ ነቲ ቤተ ክርስቲያን ብዘይ ልክዕ ዘሳድድ ዝነበረ፣ ነቲ ክርስቲያን ዘንገላትዕ ዝነበረ ሰውስ ሃዋርያ፣ ዓብዪ ሃዋርያ፣ ንዓለም ብርሃን ዝኸውን፣ ብዙሓት ሰባት እናሰበኸ ካብ ዘይምእማን ናብ ምእማን ዘምጽእ፣ እቲ ዘሳድድ ዝነበረ ቤተ ክርስቲያን ንባዕሉ ተሳዳዲ ኮይኑ ብዙሕ መከራ ስለ ክርስቶስ ንክኸፍል፣ ከምዚ ዓይነት ዓቕሚ፣ ከምዚ ዓይነት ጸጋ፣ ከምዚ ዓይነት ሓይሊ ክህብ ዝኽእል መን እዩ? እግዚኣብሔር እዩ ማለት እዩ። ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 17 ከምዚ ዝብል ቃል ንረክብ። ስለዚ ሓደ ካብ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ ማለት እዩ። ስለዚ ባዕሉ መድኃኔ ዓለም ኢየሱስ ክርስቶስ ተገሊጹሉ ሓድሽ ፍጥረት ገይርዎ። ናይ ቤተ ክርስቲያን ኣካል ገይርዎ፣ ክርስቲያን ገይርዎ መድኃኔ ዓለም ኢየሱስ ክርስቶስ ማለት እዩ። ናይ እግዚኣብሔር ቤተሰብ እና እግዚኣብሔር ንማንም ክቕይር ይኽእል እዩ። ናይ እግዚኣብሔር ቤተሰብ ባይ ዘ ወይ ክንዝንግዖ ዘይብልና ነገር እንታይ እዩ? እግዚኣብሔር ተስፋ ብዘይቆረጸሉ ሰብ ተስፋ ክንቆርጽ የብልና። እዚ ኣይጠቅምን እዩ፣ እዚኣ ኣይትጠቅምን እያ፣ እዚኣቶም ኣይጠቕሙን እዮም፣ ድሕሪ ሕዚ ሰብ ኣይኾንን፣ ድሕሪ ሕዚ ሰብ ኣይትኾንን፣ ድሕሪ ሕዚ ሰብ ኣይኾኑ፣ በቃ ተባላሽዮም እዮም ኢልና ኣብ ሰባት ተስፋ ክንቆርጽ ኣይንኽእልን። እግዚኣብሔር ብእውነት ንኹልና ናይ ንስሓ ዕድል ይህበና እዩ። ንኹልና ክቕይረና ይኽእል እዩ። እቶም ኣይጠቕሙን እንብሎም ዝነበርና ሰባት ኢድና ኣብ ኣፍና ክሳዕ እንገብር ታሪኮም ክቕይረሎም ይኽእል እዩ ናይ እግዚኣብሔር ቤተሰብ። ምኽንያቱ እግዚኣብሔር ታሪክ ዝቕይር ኣምላኽ እዩ። ነቲ ኣሳዳዲ ተሳዳዲ ዝገብር፣ ነቲ ናይ ክርስቶስ ወንጌል ጸላኢ ዝነበረ ናይ ክርስቶስ ወንጌል ሰባኺ ንኽኸውን ዝገብር፣ ነቲ ሰባት ዘንገላትዕ ዝነበረ ንባዕሉ ንኽንገላታዕ ዝገብር፣ ነቲ ኣብ ክርስትያን መከራ ዘብጽሕ ዝነበረ ብክርስቶስ ክርስትያን ብምዃኑ ንዓርሱ ከቢድ መከራ ንኽቕበል፣ ንኽእሰር፣ ንኽድብደብ፣ ብእምኒ ንኽቕጥቀጥ ዝቐየሮ መን እዩ? እግዚኣብሔር እዩ። ስለዚ እግዚኣብሔር ንማንም ሰብ ካብ ዝኾነ ይኹን ሓጢኣት ይሃሊ፣ ንማንም ሰብ እግዚኣብሔር ክቕይር ይኽእል እዩ። ክንርድኦ ዘለና ነገር እንታይ እዩ? ካብ ሓጢኣትና ንላዕሊ ናይ እግዚኣብሔር ምሕረት ይበልጽ። ካብ ሓጢኣትና ንላዕሊ ናይ እግዚኣብሔር ይቅርታ ይበልጽ። እንዲያው ሓጢኣት ክበዝሕ ከሎ ናይ እግዚኣብሔር ጸጋ ይበዝሕ። ነዚ እዩ ሊቁ ቅዱስ ኤፍሬም ኀበ ሀለወት ብዝኅት ኃጢአት በህየ ትበዝኅ ጸጋ እግዚአብሔር፣ ኣብቲ ብዙሕ ሓጢኣት ዘለዎ ናይ እግዚኣብሔር ጸጋ ከዓ ብኡ ልክዕ ይበዝሕ ብማለት ዝዛረበና። ስለዚ እቲ ናይ እግዚኣብሔር ጸጋ ሓጢኣት ንኽንገድፍ፣ ዓለማዊ ትምኒት፣ ዓለማዊ ፍትወት ንኽንገድፍ፣ እግዚኣብሔር ንኽንመስል፣ ክርስቶስ ንኽንመስል፣ ዓርስና ንኽንገዝእ፣ መንፈሳዊ ህይወትና ንኽንሕሊ ዝገብር እዩ እሞ፣ ማንኛውም ሰብ ኣብ ዝኾነ ይኹን ሓጢኣት ይኹን እግዚኣብሔር ምሕረት ገይሩሉ ክቕየር ስለ ዝኽእል ብደቂ ሰባት ተስፋ ክንቆርጽ ኣይግበአናን ማለት እዩ። ኣገልግሎቱ ድማ ከዓ ቅዱስ ጳውሎስ ኣብ ብዙሕ ሃገራት ወንጌል ሰቢኹ እዩ። ብዙሓት ኣብያተ ክርስቲያናት መስሪቱ እዩ። እና ናይ ወንጌል ሰባኺ እዩ እሞ ቅዱስ ጳውሎስ ሓደ ቃል ይዛረብ ነይሩ። ወንጌል ክርስቶስ ኣየሕፍርን ይብል ነይሩ። ብእውነት ብዙሕ ዘሕፍር ተግባር ኣሎ። ስርቂ ብጣዕሚ መሕፈሪ እዩ። ሓሾት ብጣዕሚ መሕፈሪ እዩ። ሓጢኣት ብጣዕሚ መሕፈሪ እዩ። ክሳድካ የድንነካ፣ ጎንበስ ኢልካ ንክትከይድ ይገብረካ፣ ዓይኒ ሰብ ንኸይትርኢ ይገብረካ። ሓጢኣት ብጣዕሚ ሕማቕ እዩ። ብዘይ ዕድመኻ የእርገካ፣ ፈራሕ ንክትኮን ይገብረካ፣ ኣፍካ መሊእኻ ንኸይትዛረብ ይገብረካ። ብጣዕሚ ሓጢኣት ብጣዕሚ ሕማቕ እዩ። ወንጌል ግን ብስሩ ኣየሕፍርን ኢሉ ቅዱስ ጳውሎስ። ወንጌል ምስባኽ፣ ናይ ክርስቶስ ወንጌል ምስባኽ፣ ናይ ሰላም ወንጌል ምስባኽ፣ ናይ እግዚኣብሔር ናይ መንግስቱ ወንጌል ምስባኽ፣ ናይ ምድሓን ወንጌል ምስባኽ፣ ናይ ክርስቶስ ናይ ክብሪ ወንጌል ምስባኽ፣ ናይ ጸጋ ወንጌል ምስባኽ ብስሩ ኣየሕፍርን እዩ። ንዝኣምን ዘበለ ሓይሊ ኣምላኽ እዩ ወንጌል ብማለት ይዛረብ። ስለዚ እዚ ሓቀኛ ዝኾነ ናይ እግዚኣብሔር ወንጌል፣ ናይ መድኃኔ ዓለም ናይ ኢየሱስ ክርስቶስ ወንጌል ብሰፊሑ ዝሰበኸ፣ ንብዙሓት ሰባት ንምድሓን በሪ ዝኸፈተ፣ 14 መልእኽታት ዝጸሓፈልና፣ ኣብቲ ሳልሳይ ሰማይ በጺሑ ዝመጸ ሃዋርያ እዩ ቅዱስ ጳውሎስ ማለት እዩ። ናይ እግዚኣብሔር ቤተሰብ፣ እዚ ብክርስቶስ ክርስቲያን ዝኾኑ ሰባት ብዙሕ ግፍዒ፣ ብዙሕ መከራ ዘብጽሕ ዝነበረ ሰብ ሳኦል፣ ጳውሎስ ምስ ከነ ግን ብኡ ልክዕ ብዙሕ መከራ ተቐቢሉ። ናይ እግዚኣብሔር ቤተሰብ፣ ንባዕሉ ንዓርሱ ብዛዕባ መከርኡ ከምዚ ይብል ኣብ ካልኣይ ቆሮንቶስ ምዕራፍ 11 ካብ ቁጽሪ 23 ጀሚርና ክነንብብ እንከለና፣ ስለ መከርኡ ሃዋርያው ቅዱስ ጳውሎስ ከምዚ እናበለ ይዛረበና። ኣገልገልቲ ክርስቶስ ድዮም? ከም ዕቡድ ደኣ እየ ዝዛረብ ዘለኹ እምበር ኣነ እበልጾም። ካብኣቶም ሕልፊ ዝጸዓርኩ፣ ብዙሕ ግዜ ዝተኣሰርኩ፣ ብዙሕ ግዜ ዝተገረፍኩ፣ ብዙሕ ግዜ እውን ኣብ ኣፍ ሞት ዝበጻሕኩ እየ ይብል። ናይ እግዚኣብሔር ቤተሰብ፣ ኢየሱስ ክርስቶስ ንቅዱስ ጳውሎስ ክጽውዖ ከሎ እንታይ ዓይነት ሰብ ከም ዝነበረ ኣብ ግብሪ ሃዋርያት ምዕራፍ 9 ርኢና ኢና። ኣብዚ ኣብ ካልኣይ ቆሮንጦስ ምዕራፍ 11 ከዓ እቲ ብዙሓት ሰባት ዘእስር ዝነበረ፣ ብዙሓት ሰባት ንክሞቱ ዝገብር ዝነበረ፣ ብዙሓት ሰባት ንክንገላትዑ ዝገብር ዝነበረ ሲ ከምዚ ኢሉ፣ ካብኣቶም ሕልፊ ዝጸዓርኩ፣ ንወንጌል ብጣዕሚ ዝደኸመ ማለት እዩ። ብዙሕ ግዜ ዝተኣሰርኩ፣ ሓደ ግዜ፣ ክልተ ግዜ፣ ሰለስተ ግዜ ይኮን፣ በቃ ዝረኸቦ ሰብ ይኣስሮ፣ ይኣስሮ። ካብኡ ምስ ተኣሰረ እንታይ ጌርካ መጺኻ ተባሂሉ ብዙሕ ግዜ ኣብ እስር ቤት ይሕተት እዩ። ኣነ ከምኡ ይበሃል እዩ እና እንታይ ጌርካ ኢኻ መጺኻ ክበሃል ከሎ ሓደ ሰብ ሰሪቐ፣ እንታይ ጌርካ ኢኻ መጺኻ ሰብ ቀቲለ፣ እንታይ ጌርካ ኢኻ መጺኻ ክሕሽ ተረኺበ ብሓሶት ምስክር። እንታይ ጌርካ ኢኻ መጺኻ ኣብ ዘየእትየኒ ኣትየ? እንታይ ጌርካ ኢኻ ተኣሲርካ? ትሕቲ ዕድመ ዝኾነት ቆልዓ ደፊረ። እንታይ ጌርካ ኢኻ ተኣሲርካ? ተባኢሰ፣ ስኒ ሰይረ፣ ከምዚ ገይረ፣ ዝተፈላለየ ሰብ። ሃዋርያ ቅዱስ ጳውሎስ ግን ክእሰር ከሎ፣ እንታይ ጌርካ ኢኻ ዝተኣሰርካ ክበሃል ከሎ፣ ናይ ክርስቶስ ወንጌል ሰቢኸ፣ ናይ እግዚኣብሔር ወንጌል ሰቢኸ። ከመይ ደስ ይብል! ብጣዕሚ ደስ ይብልን ብእውነት። ሰብ ክርስትያን ብምዃኑ፣ ኦርቶዶክሳዊ ብምዃኑ፣ ወዲ ተዋህዶ ብምዃኑ፣ ወንጌል ብምስባኹ፣ ስለ ቤተ ክርስትያን ብምዝራቡ ክእሰር ከሎ፣ ካብዚ ዝዓቢ ክብሪ የለን። ተተረዲእካ ማለት እዩ። ተዘይተረዲእካ በቃ ትናደድ ኢኻ። እንኳን እስር ቤት ኣይኮነንሲ፣ ሽምና ብሕማቕ ክለዓል ከሎ፣ ብሓሾት ክለዓል ከሎ፣ ክንጽረፍ ከለና ካስ እንታይ ዓይነት መልሲ ከም እንህብ ኩልና ንፈልጥ ኢና። ግን ሃዋርያው ቅዱስ ጳውሎስ ግን ስለ ወንጌል ብዙሕ ግዜ ዝተኣሰርኩ፣ ብዙሕ ግዜ ዝተገረፍኩ፣ ምእሳር ጥራሕ ኣይኮነን፣ ኣብ እስር ቤት ኣትዩ ይግረፍ ነይሩ፣ ይቕጥቀጥ ነይሩ ቅዱስ ጳውሎስ። ብዙሕ ግዜ ከዓስ ኣብ ኣፍ ሞት ዝበጻሕኩ፣ በቃ ሞይቱ ኢሎም ገዲፎምዎ ይኸዱ ማለት እዩ። ናይ እግዚኣብሔር ቤተሰብ፣ ሓሙሽተ ግዜ ን40 ጭጉራፍ ሓደ ጎደል ብኣይሁድ ተገረፍኩ ይብል። ናይ እግዚኣብሔር ቤተሰብ፣ ኣይሁዳውያን ሓደ ሰብ 40 ግዜ ጥራሕ እዮም ዝገርፍዎ። ንጳውሎስ ግን እሲ ን40 ጭጉራፍ ሓደ ጎደል፣ 39 ይገብሩ እሞ ካብኡስ መሊሶም ከዓ ይገርፍዎ። 39፣ ኣርባዕተ ተገሪፉ ይኣክል ምእንቲ ከይበሃል ማለት እዩ። ብኣይሁድ ተገረፍኩ፣ ሰለስተ ሻዕ ብበትሪ ተዘበጥኩ፣ ሓደ ሻዕ ብእማን ተቐጥቀጥኩ፣ እታ ዝነበርክዋ መርከብ ሰለስተ ሻዕ ሰባቢሮማ ማለት እዩ። ሓደ ለይትን ሓደ መዓልትን ኣብ ባሕሪ ጸለል በልኩ፣ ብዙሕ ግዜ ኣብ ጉዕዞ ነበርኩ፣ ብውሕጅን ብኸተርትን ከዓ ተጨነቕኩ። እቲ ንክርስትያን ዘጨንቕ ዝነበረ፣ እቲ ንክርስትያን ዘእስር ዝነበረ፣ እቲ ኣብ ክርስትያን ብዙሕ መከራ ዘብጽሕ ዝነበረሲ ብኸተርቲ ከዓ ምንኮ እንታይ ኮይነ ተጨነቕኩ። ኣይሁድን ኣህዛብን እውን መከራ ኣበርትዑለይ ይብል። እቲ ኣብ ክርስትያን መከራ ዘበርትዕ ዝነበረ ጳውሎስ፣ ሕዚ ኩሉ ሰብ ኣብኡ መከራ የብጽሕ ኣሎ ማለት እዩ። ናይ እግዚኣብሔር ቤተሰብ፣ ክርስትያን ክንከውን ከለና፣ ክርስትያን ክንከውን ከለና ማለት ብትኽክል ክርስትና ምንባር ክንጅምር ከለና፣ ከም እግዚኣብሔር ቃልን ከም እግዚኣብሔር ፈቓድን ምንባር ክንጅምር ከለና፣ ንስሓ ኣቲና፣ ስግኡ እናበላዕና፣ ደሙ እናሰተና፣ ካብ ሓጢኣት ርሒቕና፣ ካብ ዓለማዊ ትምኒት ርሒቕና፣ ካብቲ ናይ ሰይጣን መንገዲ ርሒቕና ክንከይድ ከለና፣ ሰባት ስቕ ኢሉ ይኸፍኦም። ሰባት ስቕ ኢሎም ይጸልኡና። ክሪኦ ከለኹስ ደስ ኣይብለንን። ክሪኣ ከለኹስ ደስ ኣይትብለንን። እንታይ ዓይነት ኣኽራሪ፣ ሃይማኖተኛ፣ ፈሪሳዊ፣ ግብዝ እናበሉ በቃ ብምሉኦም ጸላእቲ ኮይኖም ይለዓሉና ማለት እዩ። ዋላ ቤተሰብና ከይቀረ ጸላኢ ኮይኑ ክለዓለና ይኽእል። ብመን? ብትኽክል በቲ ኦርቶዶክሳዊ ዝኾነ እምነት ጸኒዕና፣ በቲ ናይ ኣቦታትና፣ በቲ ናይ ሃዋርያት እምነት ጸኒዕና ክንከይድ ከለና ማለት እዩ። ስለዚ ጳውሎስ እቲ ኣብ ክርስትያን መከራ ዘበርትዕ ዝነበረ ኣይሁድን ኣህዛብን መከራ በርትዑለይ፣ ተመሊሱ ንባዕሉ ብርቱዕ መከራ ዝቕበል ዝእሰር ሰብ ኮነ ማለት እዩ። ኣብ ከተማን ኣብ በረኻን ኣብ ባሕርን ተጨነቅኩ፣ በቶም ሓሰውቲ ኣሕዋት ተጨነቅኩ። ኣሕዋት ክርስትያን ዝኾኑ ሰባት ካሲ ኣብ ቅዱስ ጳውሎስ መከራ የብጽሑ ነይሮም። ኣብ ፊልጵስዩስ ክዛረብ ከሎሲ ኣብ ልዕሊ እስራተይ እስራት ንኸጽንዑስ ወንጌል ይሰብኩ ነይሮም ይብል። ግን ችግር የብሉን፣ ወንጌል ጥራሕ ይሰበኽ እምበር ኣነሲ እንኳን ንእስር ቤት ይኾነንስ ንሞት እውን ተዳልወ እየ ኢሉ ቅዱስ ጳውሎስ። ከመይ ዝበለ ጽንዓት እዩ፣ ከመይ ዝበለ እምነት እዩ ብእውነት ናይ ኣቦታትና እምነት። ብስራሕ፣ ብጻዕሪ፣ ድቃስ ለይቲ ብምስኣን፣ ብጥሜት፣ ብጽምኢ፣ ብጾም፣ ብቁርን ብዕርቃንን ነበርኩ። ኣብ ርእሲ እዚ ኩሉ ኸዓ እቲ ብዛዕባ ኩለን ኣብያተ ክርስቲያን ዘለኒ ሓልዮት በብመዓልቱ የጨንቐኒ ኣሎ። መን እዩ ዝደኸመ እሞ ኣነ ዘይደኽመሉ? መንከ እዩ ብሓጢኣት ዝወደቐ እሞ ኣነ ዘይጉሂ? እናበለ ስለ ወንጌል ብዙሕ መከራ፣ ብዙሕ ስደት፣ ብዙሕ እስር፣ ብዙሕ ምድብዳብ ከም ዝበጽሖ ሃዋርያ ቅዱስ ጳውሎስ ይዛረበና ማለት እዩ። ካብዚ እንመሃረሉ ወይ ከዓ ካብዚ እንርድኦ እንታይ እዩ? መከራ ካብ ኣገልግሎት ክዓግተና የብሉን። ክነገልግል ከለና መከራ ኣሎ። ዲያቆን ክኸውን ይኽእል፣ ካህን ክኸውን ይኽእል፣ ሰባኺ ክኸውን ይኽእል፣ መምህር ክኸውን ይኽእል፣ ኣማኒ ምእመን ክኸውን ይኽእል። ብቻ ኣብ ቤተ ክርስቲያን ክሳዕ ዘለና፣ ክርስቲያን ክሳዕ ዝኾንና፣ ካብ ዝኣምኑ እውን፣ ካብ ዘይኣምኑ ሰባት እውን ብዙሕ መከራ ናብ ህይወትና ክመጽእ ይኽእል እዩ። ግን መከራ ንድሕሪት ክጎተና የብሉን። መከራ ኣብ ግብጺ ከትርፈና የብሉን። ኣብ ምድረ በዳ፣ ኣብ በረኻ ከትርፈልና የብሉን። ናብ ዓለም ክወስደና የብሉን። ኣብ መከራና ጸኒዕና፣ ከም እኒ ቅዱስ ጴጥሮስ፣ ከም እኒ ቅዱስ ጳውሎስ፣ ክሳዕ ሞት መወዳእታ ክንእመን ይግባእ። መከራ ክበዝሐና ከሎ ብትዕግስቲ ክንጸንዕ ኣለና። ናይ እግዚኣብሔር ቤተሰብ፣ ንቅዱስ ጴጥሮስ፣ ንቅዱስ ጳውሎስ፣ ኣቦታትና ሃዋርያት፣ እቶም ድሕሪ ሃዋርያት ዝመጹ ተላውያን ሃዋርያት፣ ናይ ሃዋርያት ተኸተልቲ ዝነበሩ ኩሎም ኣቦታትና ክሳዕ ሕዚ ሊቃውንቲ፣ መምህራን ኩሎም ማለት እዩ፣ ብመከራ ብዙሕ ሓሊፎም እዮም እሞ፣ ኣንሕና እውን ኣብ መከራ ክንጸንዕ ይግበአና ማለት እዩ። ካሊእ፣ ካብ እዚ ኩሉ መከራ ንኽዕገስ ዝገብሮ ዝነበረ ንቅዱስ ጳውሎስ እንታይ እዩ እንተልኩምኒ፣ ናይ መድኃኔ ዓለም ናይ ኢየሱስ ክርስቶስ ፍቕሪ እዩ። ብእውነት ፍቕሩ ኣብ ዓይንና ኣብ ልብና እግዚኣብሔር ይስኣለልና። ሓደ ሓደ ግዜ ብብዙሕ ነገር ንጽመድ ኢና። ሓደ ሓደ ግዜ እቲ ናይ እግዚኣብሔር ነገር ኣብ ቀዳማይ ደረጃ ክነቕምጦ ዝግበአና ድሕሪት ኣቕሚጥና ናብ ዝተፈላለዩ ነገራት እንጓየ ኢና። እዚ ንኣምላኽ ፍቕሪ ኣብ ውሽጥና ከም ዘየለ፣ ንመድኃኔ ዓለም ኣብ ውሽጥና ፍቕሪ ከም ዘየለ እዩ ዘርኢ። ቅዱስ ጳውሎስ ግን እዚ ኩሉ መከራ፣ እዚ ኩሉ ስደት፣ እዚ ኩሉ እስር፣ እዚ ኩሉ ምንግልታዕ ክቕበል ዝገበሮ እንታይ እዩ ተኢልኩምኒ? ናይ መድኃኔ ዓለም ናይ ኢየሱስ ክርስቶስ ፍቕሪ እዩ። ከምዚ ይብል ኣብ ሮሜ ምዕራፍ 8 ቁጽሪ 35፣ "ካብ ፍቕሪ ክርስቶስ መን እዩ ዝፈልየና?" ይብል። ማንም ክፈልየና ኣይኽእል። መከራ ይኹን፣ ስደት ይኹን፣ መእሰርቲ ይኹን፣ ጥሜት ይኹን፣ ጽምኢ ይኹን፣ ሕማም ይኹን፣ ዝተፈላለየ መከራ ደኣ ይምጻእ እምበር፣ ካብ ናይ ኢየሱስ ክርስቶስ ፍቕርስ ምንም ክፈልየኒ ዝኽእልስ የለን ብማለት ቅዱስ ጳውሎስ ተዛሪቡ ማለት እዩ። ናይ እግዚኣብሔር ቤተሰብ፣ እግዚኣብሔር ብጣዕሚ እዩ ዝፈትየና፣ እግዚኣብሔር ብጣዕሚ እዩ ዘፍቅረና። ብእውነት እግዚኣብሔር ስለ ዘፍቅረና ከዓ ብዙሕ ነገር ይገብረልና እዩ። የብልዐና፣ የስትየና፣ የልብሰና፣ ስራሕ ይህበና፣ ሓዳር ዝሃበኩም ኣለኹም፣ ቆልዑ ይህበና፣ ዝተፈላለየ ነገር ይህበና። ኣብዚ ዓለም እዚ ከለና ይሕልወና ካብ ዝተፈላለየ ንፈልጦም ዘይንፈልጦም፣ ንሪኦም ዘይንሪኦም ነገራት፣ ብዙሕ ነገር ይገብረልና እዩ እግዚኣብሔር። እግዚኣብሔር እዚ ንኣህዛብ እውን ዝገብረሎም ነገር ጥራሕ ዘይኮነ፣ ኣብ መወዳእታ ከዓ ከም ዝፈትወና፣ ከም ዘፍቅረና፣ ነቲ ሓደ ወዱ ተቐዳሚ ተኸታሊ ዘይብሉ ዘለዓለማዊ ወዱ ኢየሱስ ክርስቶስ ኣብ መስቀል ተሰቒሉ ህይወት ንክህበና ክርስቶስ ሂብና እዩ። ስለዚ እግዚኣብሔር ሓደ ወዱ ክሳዕ ምሃብ ስለ ዘፍቀረና፣ ስለ ዝፈትወና፣ ንሱ ፈቲና እዩ እሞ ንሕና እውን ንፈትዮ ኢና ተባሂሉ ከም ዝተጻሓፈ፣ ንእግዚኣብሔር ንሕና እውን ክንፈትዮ ይግባእ፣ ክነፍቅሮ ይግባእ፣ ክንእመነሉ ይግባእ ንእግዚኣብሔር። ከምቲ ጳውሎስ "ካብ ክርስቶስ ፍቕሪ ዝፈልየኒ መን እዩ?" ዝበለ፣ ንሕና እውን ካብ ክርስቶስ ፍቕሪ ክንፍለ የብልናን ማለት እዩ። ሃዋርያ ቅዱስ ጳውሎስ ኣብ ገላትያ መልእኽቱ ምዕራፍ 3 ቁጽሪ 1፣ "ኣቱም ድንዙዛት ዘይተስተውዕሉ ሰብ ገላትያ፣ ኢየሱስ ክርስቶስሲ ኣብ ልብኹምሲ ተሳኢሉ ነይሩ፣ ሕዚ ግንስ ንኸይተስተውዕሉ ኣዚም ዝገበረልኩም መን እዩ?" ይብል። ስለዚ ኣዚም ክንኩን የብልናን፣ ክንድንዝዝ የብልናን። ካብ ንስሃ፣ ካብ ስጋሁ ደሙ፣ ካብ ቤተ ክርስቲያን ክንፍለ የብልናን። መንፈሳዊ ህይወትና ክንሕሊ ኣለና እዩ፣ ኣለና። ናብ ጳውሎስ ከምዚ ኢሉ፣ "ምንም ነገር ካብ ፍቕሪ ክርስቶስ ኣይፈለየንን" ምስ በለ፣ ኣብ ገላትያ መልእኽቱ ምዕራፍ 2 ቁጽሪ 20፣ "ሓደ ስለ ኩሉ ሞተ" ኢሉ፣ ኢየሱስ ክርስቶስ ንዓለም ኩሉ ቤዛ ከም ዝኾነ፣ ከም ዝሞተ ምስ ተዛረበ፣ "ኣነ ድሕሪ ሕዚሲ ምእንቲ ክርስቶስ እየ ዝነብር። ምእንቲ መን? ምእንቲ ክርስቶስ እየ ዝነብር። ስለቲ ዝፈተወኒ፣ ዘፍቀረኒ፣ ዝሞተለይ፣ ስለ መድኃኔ ዓለም እየ ዝነብር እምበር፣ ስለ ካሊእ ዝነብረሉ ምንም ዓይነት ዓላማ የብለይን" ይብል። ስለ ቃል ናይ ኣምላኽና ናይ እግዚኣብሔር ሽም ዝኸበረን ዝተመስገነን ይኹን። ብእውነት እግዚኣብሔር ይፈትወና እዩ እሞ፣ ኣንሕና እውን ንእግዚኣብሔር ፈቲናዮ፣ ንመድኃኔ ዓለም ፈቲናዮ፣ "እቲ ዝፈትወኒ ቃለይ ይሕሉ፣ እቲ ዝፈትወኒ ትእዛዘይ ይሕሉ" ከም ዝበለ፣ ትእዛዙ እናሓለና፣ ቃሉ እናሓለና፣ ከም እግዚኣብሔር ፈቓድ ንኽንነብር ኣምላኽና እግዚኣብሔር ንኹላትና ይሓግዘና። ካሊእ፣ ከምቲ ቅዱስ ጴጥሮስ ከመይ ኢሉ ክመውት ከም ዘለዎ ኢየሱስ ክርስቶስ ተዛሪብዎ፣ ኣብ መወዳእታ ዘመኑ ብሰማዕትነት ንቁልቁሊት ተሰቒሉ ሰማዕትነት ዝተቐበለ ሃዋርያ ቅዱስ ጳውሎስ እውን ብሰማዕትነት ክሳዕ ሞት መወዳእታ ንክርስቶስ ዘኽበረ፣ ንእግዚኣብሔር ዘኽበረ ሃዋርያ እዩ። ስለዚ ቅዱስ ጳውሎስ በቃ ሰማዕት ክኸውን እየ፣ ናብ እግዚኣብሔር ክኸይድ እየ፣ ናብ ክርስቶስ ክኸይድ እየ፣ በቃ ሰማዕት ንክኸውን ተዘጋጅየ ኣለኹ፣ ቀሪበ ኣለኹ፣ መዓልቲ ሕልፈተይ በጺሓ ኣላ፣ ናብ እግዚኣብሔር ዝኸደላ፣ ናብ ክርስቶስ ዝኸደላ፣ ናብ መድኃኔ ዓለም ዝኸደላ መዓልቲ ሕልፈተይ በጺሓ እያ ምስ በለ፣ ሰናይ ገድሊ ተጋዲለ፣ ነታ ጉያ ፈጺመ፣ ነታ እምነት እውን ሓልየ እየ። ደጊም እቲ ቅኑዕ ፈራዲ ዝኾነ ጎይታ ንቅዱስ ጴጥሮስ፣ ንቅዱስ ጳውሎስ፣ ነቶም ከም ቅዱስ ጴጥሮስን ከም ቅዱስ ጳውሎስን እግዚኣብሔር ዘገልገሉ እሙናት ኣገልገልቲ እንታይ ይህቦም? ኣኽሊል ይህቦም። ስለዚ ንሱ ቅኑዕ እዩ። እቲ ዘገልገልናዮ ነገር ኣይረስዕን። እቲ ዘሕለፍናዮ መከራ፣ እቲ ዝተኣሰርናዮ እስራት፣ እቲ ዝተገረፍናዮ ግርፋት፣ እቲ ብሰብ ዝበጽሐና ዝነበረ ግፍዒ፣ መከራ፣ ስደት፣ ጸርፊ፣ ብሓሶት ሽም ምጥፋእ ኣይርስዕን እሞ፣ እቲ ቅኑዕ ፈራዲ ዝኾነ ጎይታ በታ መወዳእታ መዓልቲ ኣብ ፍርዲ ግዜ ማለት እዩ ዝህበኒ ኣኽሊል ጽድቂ ተዳልዩለይ ኣሎ። ኣኽሊል ጽድቂ፣ ኣኽሊል ህይወት፣ ዘይጠፍእ ኣኽሊል፣ ዘለዓለማዊ ዝኾነ ኣኽሊል፣ ናይ ሓጎስ ኣኽሊል ክሽልመኒ እዩ እግዚኣብሔር፣ መድኃኔ ዓለም ክሽልመኒ እዩ። ናይዚ ኩሉ ዝበጽሐኒ መከራ፣ ናይዚ ኩሉ ዝበጽሐኒ ስደት፣ ናይዚ ኩሉ ዝበጽሐኒ እስር፣ ናይዚ ኩሉ ዝበጽሐኒ ግርፋት፣ ናይቲ ዝጠመኽዎ፣ ዝጸማእኽዎ፣ ናይ ኩሉ ነገርሲ ኣኽሊል ተዳልዩለይ ኣሎ ይብል እሞ፣ እዚ ግን ንበይነይ ኣይኮነን። ሕዚ እዚ ናይ ቅዱስ ጴጥሮስ ዝተምሃርናዮ ህይወት ገድሊ፣ እዚ ናይ ቅዱስ ጳውሎስ ከምዚ ነይሩ ንማለት ይኮነን፣ ንዓና እውን ዝጠቅም እዩ። ናይ እግዚኣብሔር ቤተሰብ፣ ኣንሕና ጸኒዕና፣ ኣብ እምነትና ጸኒዕና፣ ኦርቶዶክሳዊ ሃይማኖትና ሓሊና፣ 30፣ 60፣ 100 ፍረ እናፍረና እንነብር እንተኾይና፣ እግዚኣብሔር ንዓና እውን ኣኽሊል ስለ ዘዘጋጀየልና እንታይ ኢሉ? ኣኽሊል ጽድቂ ተዳልየለይ ኣሎ። እዚ እውን ንበይነይ ኣይኮነን፣ ንዓይ ጥራሕ ዘይኮነሲ ብክርስቶስ ክርስትያን ንዝኾኑ ኩላቶም፣ ነቶም ናቱ ምምጻእ ዝፈትዉ ኩሎም እውን እዩ ይብለና። እዚ ጎይታና ኢየሱስ ክርስቶስ ሞይቱ ኢልና፣ ተሲኡ ኢልና፣ ዓሪጉ ኢልና፣ ሕዚ ኣብ የማን ኣቦ ኢልና ንኣምን። ሕዚ ከዓ መንግስትኻ ትምጻእ እናበልና ጎይታና ኢየሱስ ክርስቶስ ንኽመጽእ ንጽበ ኣለና፣ ንኽሽልመና፣ ንኽፈርደልና፣ ነቶም ዘይኣምኑ ከዓ ንኽፈርዶም፣ ሓጢኣተኛታት ካብ ጻድቃን፣ ዝኣምኑ ካብ ዘይኣምኑ ንኽፈሊ ክርስቶስ ንጽበ ኣለና እሞ፣ ንኹሎም እዚ ሽልማት እዚ ክወሃቦም እዩ ይብለና ኣሎ። ኣብ መወዳእታ ሃዋርያ ቅዱስ ጳውሎስ ኣብ ሮሜ ብሰይፊ ሰማዕትነት ከም ዝተቐበለ ንርዳእ ማለት እዩ። ናይ እግዚኣብሔር ቤተሰብ፣ ካብ ሃዋርያ ቅዱስ ጴጥሮስ እንታይ ተማሂርና? ካብ ሃዋርያ ቅዱስ ጳውሎስ ከ እንታይ ተማሂርና? እግዚኣብሔር ንዞም ኣቦታትና እዚኦም ምሳሌ፣ ንዓና ምሳሌ ንክኾኑ እዩ ሃዋርያ ገይርዎ። ቅዱስ ጳውሎስ ኣብ ጢሞቴዎስ መልእኽቱ፣ ክርስቶስ ንሓጢኣተኛታት ከድሕን መጺኡ ዝብል ቃል ኩሉ ክቕበሎ ይግባእ፣ ኩሉ ክኣምኖ ይግባእ ምስ በለ፣ ካብቶም ሓጢኣተኛታት እቲ ዋና ኣነ እየ ይብል እሞ፣ ንዓይ ግንስ እግዚኣብሔር ምሳሌ ገይሩኒ ይብል። ምሳሌ ማለት እንታይ ማለት እዩ? እግዚኣብሔር ንቅዱስ ጴጥሮስ ነቲ ሰለስተ ግዜ ዝኸሓዶ፣ ክስቀል ክደሊ ከሎ ከዓኒ፣ ኣይ ግዲ የብልኻን ኣይትሰቐል ኢሉ እቲ ምድሓን ክስታይ ንክቋረጽ ዝሓሰበ፣ ንቅዱስ ጳውሎስ ነቲ ክርስትያን ብዙሕ መከራ ኣብ ክርስትያን፣ ኣብ ቤተ ክርስትያን ዘብጽሕ ዝነበረ እንድሕር ተተቐቢሉሲ፣ ንዓናስ ከመይ ዘይቕበለና? ብስኻር ንእትደኽሙ ሰባት፣ ብዝሙት ንእትደኽሙ ሰባት፣ ብምንዝርና ንእትደኽሙ ሰባት፣ ብዝተፈላለየ ናይ ሓጢኣት እስራት ንዘለኹም ሰባት ክቕበል ይኽእል እዩ እግዚኣብሔር። ስለዚ ኣነሲ ነቶም ሓጢኣተኛታትስ ምሕረት ከም ዝረኽቡስ ምሳሌ እየ ይብል ቅዱስ ጳውሎስ። ምሳሌ። ቅዱስ ጴጥሮስ እውን ናትና ምሳሌ እዩ። ቅዱስ ጳውሎስ እውን ናትና ምሳሌ እዩ፣ ናይ እግዚኣብሔር ቤተሰብ። ስለዚ ንስሓ ኣቲና ኣንሕና እውን ህይወትና ክንቅይር ይግበአና። ናብ እግዚኣብሔር ክንምለስ ይግበአና። ኣብ ኣገልግሎትና ኣንሕና እውን ጽኑዓት ክንከውን ይግባእ። ፍቕሪ ክርስቶስ፣ ፍቕሪ እግዚኣብሔር ካብ ኩሉ ንላዕሊ ምዃኑ ክንርዳእ ይግበአና ማለት እዩ። እና ቅዱስ ጴጥሮስን ቅዱስ ጳውሎስን ካብ ዝተፈላለየ መንገዲ መጺኦም ግን ወንጌል ብምስባኾም ናብ ሓደ ዓላማ በጺሖም እዮም። ንክርስቶስ ብምሉእ ልቦም ሰቢኾሞ፣ ብምሉእ ልቦም ኣገልጊሎሞ፣ ወንጌል ሰቢኾም። ወንጌል ማለት መድኃኔ ዓለም ኢየሱስ ክርስቶስ እዩ። ኣብ ሮሜ ምዕራፍ 1 ቁጽሪ 3 እዚ ወንጌል እዚ ብስጋ ካብ ዳዊት ዘርኢ ስለ ዝተወለደ፣ ከም ቅድስና መንፈስ ካብ ሙታን ዝተለዓለ፣ ብሓይሊ ወዲ እግዚኣብሔር ኮይኑ ስለ ዝተገለጸ ስለ ወዱ እዩ። ንሱ እውን ኢየሱስ ክርስቶስ እዩ ይብለና። ስለዚ ወንጌል መድኃኔ ዓለም ብሓይሊ ብመንፈስ ቅዱስ ሰቢኾም፣ ብዙሕ መከራ ተቐቢሎም፣ ክሳዕ ሞት እሙናት ኮይኖም ሰማዕትነት ተቐቢሎም እዮም። ራእይ ዮሃንስ ምዕራፍ 2 ቁጽሪ 10 ክሳዕ ሞት እሙን ኩን፣ ኣኽሊል ህይወት ክህበካ እየ ይብል። ስለዚ እዞም ኣቦታትና እዚኦም ክሳዕ ሞት ተኣሚኖም ሰማዕትነት ተቐቢሎም ኣኽሊል ህይወት ዝተጎናጸፉ ኣቦታት እዮም ማለት እዩ። እንሓስቦም እንዝክሮም እውን እንታይ እዩ? ከዓዉ ደሞሙ በእንቲኣሁ፣ ሰማዕታት ከዓዉ ደሞሙ በእንቲኣሁ። ሰማዕታት ስለ ክርስቶስ፣ ስለ እግዚኣብሔር መንግስቲ ኢሎም ደሞም ኣፍሲሶም ክሳዕ ሞት መወዳእታ እሙናት ኮይኖም ኢልና ኩልና እንዝክሮም ወይ ከዓ እንሓስቦም። ስለዚ ንሕና እውን እምነቶም፣ ንስሕኦም፣ ትሕትናኦም፣ ትዕግስቶም ክንክተል እግዚኣብሔር ብጸሎቶም ብበረከቶም ኣብ ኦርቶዶክስ ተዋህዶ እምነትና ንኸጽንዐና ፍቓዱ ይኹን። ናይ ኣቦታትና ኣምላኽ ናትና እውን ኣምላኽና ኣቦን ዝኾነ እግዚኣብሔር ሽሙ ካብ ዘለኣለም ክሳዕ ዘለኣለም ዝኸበረን ዝተመስገነን ይኹን። ወስብሃት ለእግዚኣብሔር።